ቃል እዩ። ተውፅኦም ቃላት ማዕረ ክንደይ ሓይሊ ኣለዎም። ቃል ሓያል እዩ። ተውፅኦም ቃላት ወይ ህይወት ወይ ድማ ሞት። ሓደ ሞት ጥራይ ኣይኮነን ዘሎ እኮ፣ ብሕልናን ብተስፋን ሞት እውን ኣሎ። ካብ መልሓስካ ብዝወፅእ ቃል ወይ ክትደክም ወይ ድማ ክትብርትዕ ትኽእል ኢኻ። ቃል ሓያል እኮ። ኣምላኽ ከመይ ገይሩ ድዩ ንዓለም ፈጢርዋ? ይኹን ምስ በሎ ዶ ኣይኮነን ኮይኑ? ይኹን ምስ በሎ ዶ ኣይኮነን ኮይኑ? ይኹን ምስ በለ እንዲ ኩሉ ነገር ኮይኑ። ራእይዎ እሞ ማዕረ ክንደይ ቃል ሓይሊ ኣለዎ። ኣነ ድኹም እየ፣ ኣነ ነዚ ክእሎን እየ፣ ኣነ ዓቕሚ የብለይን እንተ ደኣ ትብል ትኾንካ፣ ዓቕሚ የብልካን፣ ድኹም ኢኻ። ምኽንያቱ ንስኻ ኣብቶም ካብ ኣፍካ ዘውፅኦም ቃላት ኢኻ ትነብር። ኣነ ብርቱዕ እየ፣ ኣነ ይኽእሎ እየ፣ ኣነ ሓያል እንተ ደኣ ትብል ትኾንካ፣ ኣነ ሓያል እንተ ደኣ ትብል ትኾንካ ግን ኩሉ ግዜ ሓያል ኢኻ ትኸውን። ንሓፍትኻ፣ ንሓውኻ፣ ንውላድካ እትብሎም ተውፅኦም ካብ ኣፍካ ሕማቕ ቃላት ኩሎም ይዓርጉ እዮም። ንውላድካ ንስኻ ድኹም ኢኻ፣ ንስኻ ሰብኣይ ትኸውን ኢኻ እንዳበልካ እንድሕር ተዕብዮ ኾንካ፣ ምስ ዓበየ እንተ ደኣ ሰብ ተዘይኮይኑ ወይ ከምቲ ንስኻ ተመነዮ ነበርካ እንተ ደኣ ተዘይኮይኑ፣ ንስኻ ኢኻ እቲ ሰበብ። ብሰንኪ ካብ ኣፍካ ደውፅኻዮ ቃል እዩ ከምኡ ኮይኑ። ምኽንያቱ ቃል ይዓርግ እዩ። ቃል ሓያል እዩ። ብሰንኪ ካብ ኣፍካ ድወፅእ ሕማቕ ቃል ሞራል ሰብ ተሰበርካ፣ ተስፋ ሰብ ተቐተልካስ ፅቡቕ ዶ? ብሰንኪ ካብ ኣፍካ ድወፅእ ቃል ንሰብ ህይወት ተሃብካ፣ ንሰብ ተስፋ ተሃብካ፣ ሰብ ብቓልካ ተበርትዐኸ ፅቡቕ ዶ ስምዓካ? ኣብ መፅሓፍ ቅዱስ እንታይ ድዩ ፅሑፍ ዘሎ? ብዘረባኻ ኢኻ ትጸድቕ፣ ብዘረባኻ እውን እትኹነን። ሰብ ዝዛረቦ ዘበለ ዘይጠቅም ኩሉ ቃል መዓልቲ ፍርዲ ጸብጻብ ክህብሉ እዮም እብለኩም ኣለኹ እኳ እዩ ድብለና ኣምላኽ። ሰብ ግን ካብቲ ጽቡቕ መዝገብ ልቡ ጽቡቕ እዩ ደውፅእ፣ ካብቲ ሕማቕ መዝገብ ልቡ ድማ ሕማቕ የውፅእ። ሞትን ህይወትን ኣብ ስልጣን መልሓስ እያ እኮ። እቲ ዘፍቅራ ኸዓ ፍሬኣ ክረክብ እዩ። ምረቓ ትፈቱ ኢኻ፣ ምረቓ ትፈትዊ ኢኺ። መርቑ እሞ ክትምረቑ ኢኹም። ነቲ ጸርፊ ግን ብጸርፊ ትመልሱ። ካብ ኣፍና ነውፅኦ ደበለ ኩሉ ቃል ንነፍስና ይኹን ንኻልእ ማንም ሰብ ንጠንቀቐሉ። ቃል ሓያል እዩ።